እናዛረየ ዓጽሚ ተደርቂሙ ክሳብ ሕልፈት ህይወት ዕርድኹም ተቑሙ ብእምነ ብረት ደቂስና ኢና ኔርና። ደቂስና ከለና እዩ ኣብ ውሽጢ ጋንታና ዓሊቡ እቲ ናይ መርከብ ይመስለኒ። ሕጂ ክብድ ዝበለ ቡምባ እዩ ነይሩ። ስውኣት ከኣ ጎደይቲ መራሕ ጋንታና፣ ምልክቱ ከኣ ዮሴፍ ገብራይ ነይሩ ማለት እዩ። ንሕና ተወጊእና ከይድና። ናተይ ናይ ወደህዳነ ናይ ማናጃ ፓራኮማንዶታት እዚኣተን ሰለስቲኤን በጦሎኒ 250 ሰብ፣ 270 ሰብ ዝተበገሰ፣ ኣብ መወዳእታ ናይ በይሎም ምርብራብ 45 ሰብ ሒዘን ተሪፈን። ንርኢ ማነህ ይብለና። ሕጂ ሳሙኤል ህውኽ ኢሉ፣ "ስቕ በል፣ ዋላ ሸውዓተ ኢና።" ቁም ኢሉ ኣብታ ግዜ እቲኣ እጅ ወደ ላይ ትመፀና። እየ፣ እዚኣ ስጋለ እያ። ስርሒት ዓሰብ። ምርብራብ ግንባር በይሉል። እጅ ወደ ላይ ምስ በለ፣ ኣላታን የብላን። ኣነ ክልተ ጥይት፣ ሓንቲ ጥይት፣ ክልተ ጥይት ተኩሽለይ፣ ተተኩሽኒ። ብኡ መሊቖ ዕዝር ኢለ ሃዲመ ከይደ። ካብኣ ንምዕራብ፣ ጽርግያ ብምዕራብ ስለ ዘላ ንምዕራብ እናበላዕኹ፣ ኣብ መንገዲ እታ ጽርግያ ይረኽባ፣ ኣብ መንገዲ ድማ ብጾትና ረክብ። ብጾትና ረኺበ፣ ነብጾትና ኣተሲኤ፣ ጸላኢ ሰሊኹ ኣትዩ ከም ዘሎ ብምሉእ ሓቢረ፣ ካብኡ ሓደ ሰብ ዋርድያ ማለት እዩ፣ ንዓይ ሒዝኒ በይሉል የእትወኒ። ኣብ በይሉል እቱ ምስ በልኩ፣ እታ ብመልእኽቲ ብሬድዮ ርክብ ዝሰደድክዋ፣ ጸላኢ ኣብ መንገዲ ጸኒሕና፣ ሳሙኤል ተሰዊኡ ኣሎ፣ ኣነ ግን መጺአ ኣለኹ። ኣብዚ ግዜ እዚ ሕጂ ዘርኢ ትስንብድ ይብለኒ፣ ይስንብድ። እታ ዘጋጠመት እዛ ሕጂ ክገልጹዋ ዝጸንሑ፣ ከምዛ ጽባሕ ኣብ ጸላኢ ዝወደቅናላስ፣ ከምዛ ሎምሲ ዕለት 2 እያ ነይራ መስለኒ፣ ናብ ወዲ ኢታይ ከይደ ነይረ። ሓደ ሓደ ክንዘራረብ ኢለ። ሕጂ እንታይ ድብለኒ፣ ሓንቲ ፓራ ኮማንዶ ጥራይ እያ ተሪፋ ዘላ እንዳ 88፣ በቲ ቦታኹም ክትመጽእ ከላ ኣብኡ ጽንሕዋ ገለ በሉ ኢሉ። ሕጂ እዚ ንድፋዕ ግን ንሕና ኣኼባ ክንገብር ኢለ እየ ከይደ ኣነ። ኣነን ሓድሽን ንዘርኢት ክንረኽቦ ኣኼባ ናይ ሓካይም ክንገብር ኢልና ኢና ከይድና። ዳሕራይ ግን እስኹም ቦታኹም ተመለሱ፣ ጸላኢ ይንቀሳቐስ ስለ ዘሎ ቀልጢፍኩም ቦታኹም ምልሱ። ሓንቲ እታ ናይ ዘርኢት መልእኽቲ ኸኣ ቅብልቲ ቅንዕቲ እያ ነይራ። ዓቢ ጽርግያ ሒዝኩም ቦታኹም ተመለሱ እያ ትብል። ሓድሽ ንዓይ ከምኡ ኢሉኒ። እንታይ ይብሎ ሕጂ? ዋእ፣ እንታይ እሞ፣ እዚሲ መገዲ 2 ሰዓት ኮሊልና ገዛና ክንምለስ ጽቡቕ ስለ ዘይኮነ፣ በታ ዝመጻእናያ ኣቋራጭ ዘላ ትኽ ኢልና ብኣ መጺእና፣ ኣብታ ማይ ናይ ንሰትየላ፣ ኣብኣ ተመጺእናስ ነርክባ ንኽእል ኢና። ወርሒ ከኣ ኣሎ ኢለዮ፣ ሕራይ ኢሉኒ፣ ተኻትዓንን ከማን። ሕጂ ትኽ ኢልና መጺእና፣ ቀቅድሚ እታ ማይ ምብጻሕና እዩ፣ ጸላኢ ኣብሪኹ ኣብቲ ሑጻ። ሕጂ ኣነ እታ ግምተይ፣ ኦኬ፣ እዚኦም 88 እዮም መጺኦም ኣለዉ፣ ዝርእዮም ሰብ ስኢኑ ኣሎ። በዚኣ እያ ትመጽእ። እምበር ጸላኢ እኮ ካብኣ ነቕ ኣይበለን። ምኽንያቱ ክልቴና ክንሓልፍ ከለና ዓቢ ኮፍ ዝበለ ብዙሕ ዳርጋ ብሪጌድ ዝኸውን መሊኡ እዩ ነይሩ። ስቕ ኢሉ ነዊሕ ሒሊፍና ክሳዕ መወዳእታ። ኣነ ሕጂ ሓድሽ ኣብዚኣ ጽናሕ እሞ ንስኻ ደሓር ሓቲተዮም ክመጽእ እዚኦም እንዳ 88 ከይኮኑ ኢለ። በዚኣ እያ ትመጽእ እምበር ስቕ ኢልና ትኽ ኢልና ገዛና ማእተና ነይራ። ሓንቲ እሳ ወይ ከኣ በታ ዘርኢ ዝበላ መልእኽቲ በታ ጽርግያ ጌርና እንተንመጽእ ነቲ ገዛውና ብድሕሪት ብምዕራብ ምኣተናዮ። ጸላኢ ኸኣ ኣይምረኸበናን ማለት እዩ። እዚኣ እያ እታ ኣጋጣሚ። ስለዚ ድሕሪኡ ዳርጋ ፍርቂ እቲ ሰራዊት ናቶም ከምቲ ዝርኤኽዎ ትግራዎት እዮም። ተስፋይን ጸጋይን ዝበሃሉ እዮም፣ ኣዓጂቦም ኣብጽሓዮ ንላዕሊ ኢሎም ናብ ጀነራል ጥላሁን ናብኡ ኣብጽሓዮ ኢሎም። ሕጂ ወጋሕ ክትብል ከላ ሰዓት 6 ኣብቲ ባሕሪ በጺሕና ገምገም ገምገም ትኸይድ ክሮስ ትገብር ኢኻ ግን ቁሩብ ክሳዕ ዝበጽሓካ ሒዞም እዮም ከይዶም። ሕጂ ኣነ ይርስዓኒ እቲ ወዲ ትግርኛ ክዛረቡ ምስ ሰማዕኩ ዘይትገድፈና ታታይ በዚኣ ገይረ ቦታይ ክኸይድሲ ዘይትገድፉኒ በለ። ተጻሪፎም። ዝኾነ ሻምበል ደስታ ዝበሃል ረኺብኒ መጀመርያ ሓቲትኒ ነጊረዮ ኢደይ ተኣሲረ። ትሰቲ ዲኻ ኢሎምኒ፣ ኣይሰትን እየ፣ ሻሂ ጥራይ ኣይሰትን እየ፣ ሻሂ ኣስትዮም። ድሕሪኡ ኣብ ሓንቲ ኦራል ትመስል ማኪና ኣብኣ ብእስረይ። ደሓር ናብታ ኣውቶቡስ፣ ኣውቶቡስ ድያ ትበሃል እታ ታባ? ኣብኣ ነይሩ ጥላሁን። ኣብኣ ነይሩ፣ ኣብኡ ኣብፂሖምኒ። እቲ ናይ 22ኛ ክፍለ ጦር ኣዛዥ ከዓ እዚ ጭሕሙ መዓት ባፊ ዘለዎ ኣብኡ ፀኒሑ። ደሓር ከምዚ ገይሩ ጥምት ተብለኒ ብኡ ከሎ። ክንደይ ዓመት ተጋዲልካ ኢሉኒ። 75 ተጋዲለ፣ 16 ዓመት። እንጂ ኣብኡ ከይዶም ብዝኾነ ንሱ ሕጂ ምልስ ኢሉ ነቲ ሒዙኒ ዝመፀ፣ ነቶም ሒዞምኒ ዝመፁ ኣብቲኣ ከይድኩም ጉድጓድ ኳዓትሉ እሞ ወይ ባዕሉ እዩ ኳዓት፣ ኣስቆፍሮ፣ ኣስቆፍሮ ገለ መለ ኢልዎ መስለኒ። ሕጂ እቲ ሰብኣይ ሰሚዑ እቲ ጥላሁን ቴንዳይ ዘሎ፣ እሱ በዚ ኮይኑ ይዛረብ ዘሎ። ወፂኡ ሽዑ። ጀጋኑ ዝሓዘልካ ንስኻ ኣብዚ ትቐትሎ ኢኻ። ዓሰብ ጥራይ ስደድዎ ናብ መረጃ ክፍል ኢልዎ፣ ናብ ሻለቃ ያዕቆብ ኢልዎ። ብኣ ገይረ ሄሊኮፕተር ሰቒሎም ወሲዶም። ሕጂ እቲ ተቐበለኒ ኦሮሞ፣ ምሸት ምስ ኮነ ኩሉ እቲ ኣቑሑተይ ዝነበረ፣ ምሳይ ዝነበረ ገለመለ ሂቦም እዮም። ኣነ ሕጂ እታ ዳያሪ ናተይ ኣብ ገዛይ ኮይነ እየ ዝፅሕፋ። ግን ክንዚኣ ትኸውን ሺት ኣላትና ሓንቲ። ቅድም ኣብኣ ፅሒፋ፣ ደሓር ገዛ ምስ ኣተኹ ኸዓ ኣብታ መፅሓፈይ የጥቅላ ነይረ። እታ ሓንቲ ካብተን ወረቓቕቲ እንታይ እያ ትብል? ወራና ብልሲማ ኦሮሞ መጋላ ኣሶሳ ቀባቴራ እንጂፋኖ ጉዳ ትብል። እዚኣ እንታይ ማለት እያ? ጅግና ሰራዊት ኦሮሞ ንከተማ ኣሶሳ ተቋፃፂርዋ። ደሓን ፈታትን ከኣ ነይረ ቁሩብ። እሳ ኣብዚ ፅሒፈ ሕጂ ምስዚ ኣብቲ ክስታየይ ስለ ዝኣተወት፣ ምስቲ ብሽክሊተይ ስለ ዝኣተወት፣ ኩሉ ሒዝዎ ናብቲ ሰብኣይ ምስ ከደ፣ ሻለቃ ያዕቆብ ከኣ ኦሮሞ እዩ። ደሓር ገንፂሉ ገንፂሉ ንዓኣ ምስ ረኣያ፣ ብላቲን ከኣ ተፃሒፋ ዘላ። ንፅብሒቱ ፀውዕዎ ተባሂሉ መፅኡ። ኦሮሞ ዲኻ ዋላ ትግሬ ኢሉኒ። ኖ፣ ኣነ ኤርትራዊ እየ ኢለ። ደሓር ሶ ኢሉ። ሕጂ ንመን ኣለውኡ ቅድመይ ክልተ ሰሙን ዝገበሩ ዑስማንን ተመስገንን ኣሎ። ኣብኣ ድማ ክልተ ብፆትና ድማ መድፍዓጂ ናይ ብሬን ዝነበሩ ክልቲኦም ጉልባብ እንዳገበሩ ፀላኢ ንክልቲኦም ቅድሚ ሳሙኤል ምምራኹ ክልቲኦም ንዕኦም ኣብኣ ይማረኹ እዮም። ዓይነይ ተሸፊኑ እዩ። ኣብኡ ኮፍ ምስ በልኩ ምስ ረኣዩኒ በኽዮም። እንተ በዓል ሳሙኤል ኦሮማይ ግንባር የለ ገለ የለ ዝብል ክስታይ ሒዝዎም ማለት እዩ። ሕጂ ንፅብሒቱ ንግሆ ፀውዕዎ ተባሂሉ ኣብቲ ሻለቃ ከይደ ነዚኣ ኣንብበለይ። እዚኣ እንታይ ማለት እያ ኢሉኒ። ከምዚ፣ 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 ከምዚ። ኣበይ ነርካ ኢሉኒ። ኣሶሳ። ኣሶሳ ኣብቲ ኲናት ነርካ? እወ፣ ግን ሓኪም እየ ኣነ እውን ነይረ። እንታይ ትገብር ሓኪም? እጠብሕ። በቃ ፀውዒ ነቲ ዋርድያ ካብ ሎሚ ንኔው ንሳሙኤል ሓንቲ ባኮ ሽጋራ ኣብ መዓልቲ ትህብዎ። ማይ ክንደይ ትህብዎም? ሓንቲ ታኒካ። ሰለስተ፣ ንግሆ፣ ቀትሪ፣ ምሸት ትህብዎም። ማንም ሰው እንዳይነካ። በዚኣ ደሓን ቁሩብ ሓጊዛትና ማለት እዩ። ከምዚ ዓርቢ ትተሓዝ ኣስመራ፣ ንሶም ረቡዕ እዮም ወፂኦም። 21ኛ በሎ፣ 20 ገለመለ በሎ፣ መብዛሕትኡ ኣቑሑቶም፣ ንብረቶም ገለመለ ሽዑ እዮም ወፂኦም። ረቡዕ እዮም ምውፃእ ጀሚሮም። ሕጂ እሱ ኣብቲ ጎንና እባ እዞም ኤርትራውያን ነይሮም፣ ዓሺ ዝበሎም መቐለ ኣውቲስት ገለመለ ተኣስሩ፣ ክንደይ እሞ 14 ድዮም ገለ ዝኾኑ ኣብኡ ዝተኣስሩ ኤርትራውያን ነይሮም። መሓመድ ዝብልዎ ኣብ UN ዝሰርሕ ዓፋር ከኣ በቲ መበል 18 ዝበሃል ኣብኡ ተኣሲሩ ነይሩ። ሓንቲ ሰበይቲ ኣብ እንዳ ምግቢ ገለ ዝነበራ ምስ ሰምዐት ንዓናን ንዕኦምን ስልጠና ተብጽሓልና ነይራ፣ ድሓር እያ ትነግረና። ኤርትራውያን ኢና። ብዝኾነ ከምዚ ኢልና ሓሊፍና። ሕጂ ንዕኡ እንታይ እዩ ዝብሎ ነቲ 10 ኣለቃ ይመር ሻለቃ፣ ቅድም ባ ምሳይ ክትከይድ ትደሊ ዶ ክወጽእ ደልየ ኣለኹ ኢሉኒ። ላ ኣይከይድን ኢለ። ሕጂ ን10 ኣለቃ ይመር ንዕኡ ጸዊዑ ንሕና ንኸይድ ኣለና። ኦኬ፣ እስኻ ካብ ወደብ ሓንቲ መኪና ምስ ሙሉእ ነዳዲ ክልተ ሰለስተ ፊስቶ ጌርካ ነዞም ሰለስተ ወንበዴ ኣለም በቃኝ ኣብጽሓዮም ኢሉ ወረቐት ጽሒፉ ሂብዎ። በቃ ትእዛዝ እያ እዚኣ። ንሕና ብኡ ኢና ድሒንና። ስለዚ ናብ መጹ ኣለዉ ሻዕብያ ብኔው ምስ ተባህለ ንሕና መኣስ ወጺእና? ሓሙስ ወጺእና። ኖ፣ ኖ፣ ናብ ሰንበት ዘውግሕ ወፂና ለይቲ በታ ማኪና ጌርና። ሽዑኡ ሒዞምና ኸድና፣ ሚለ ኣብቲ ከባቢ በፂሕና፣ ወያነ ሒዞሞ፣ ካብኡ ዝሃደመ ሰራዊት ንዓና ጉንፍ ረኺብና፣ ናበይ፣ ንጅቡቲ ተባሂሉ። ኣብቲ ቦርደር ናይ ጅቡቲ ኣብኡ በፂሕና። ኣብኡ ምስ በፃሕና፣ ፈረንሳ ከኣ እቶም ወተሃደራት ኣብኡ ጸኒሖም፣ ብረትኩም ኣውርድዎ ክትኣትዉ ተደሊኹም። ብረትና ኣይነውርድን፣ ኣብኡ ባጋሮ ኮይኑ፣ እምበኣር እቶም እሱራት ዝበሃሉ ኩሎም ረሽንዎም ገለ ተባሂሉ፣ ንሕና ድሕሪ ኩሉ ኢና ነርና፣ እቶም ዝተኩሱ መጺኦም ማለት እዩ። ሕጂ ይመር ደሓን እዩ ነይሩ፣ ሰማማዕ ነይሩ ምሳና። እንታይ ይብለኒ ሕጂ፣ ከምዚ ዝብል ትእዛዝሲ መጺኡ ኣሎ። ሕጂ ኣነ ከውርደኩም እየ ካብዛ ማኪና። ምትኳስ ኣይተርፍን እዩ። ግን ትሃድሙ ከም ድላይኩም ትጎዩ ገለ በለ ኢሉ ወሪድና። ሰለስተና ብሓባር ኢና ጎይና። ተመስገን ሳእኒ ነበረን፣ ኣነ ንዓይ ይህብኒ። ሽዳ ዝልጋብ ሳእኑ በረኻ ዓዱ፣ ዓወት ንሓፋሽ ዝብል ኣብ ዓንድረመቱ፣ ወበዓል ናጽነት ፍጻሜ ሕጉ። ትምህርቲ ቅያ ናትካ እንበል። ሰረቲ ዓዲ፣ ቀጻሊ ቀንዴል ኮይኑ ብርሃን ዘዕቢ፣ እነሆ ይተኽለልካ ሓወልቲ ልቢ። ብዝኾነ ደሓን ብኣ ጌርና ሃዲምና። ተመስገን ተወጊኡ እግሩ። እግሩ ስለ ተወግአ፣ እቲ ናይ ድሕሪት ተኹሲ ሸውዓተ ሰብ እዮም ትኩሱ ነይሮም። እቲ ናይ ድሕሪት ተኹሲ ጠጠው ኢሉ። ምኽንያቱ ንዕኡ ከዳግሙ ስለ ዝወረዱ ጠጠው ስለ ዝበለ ንሕና ዕድል ረኺብና። ኣነን ጀማልን ማለት እዩ፣ ዑስማን። መጺና፣ ኢንፋክት በበይንና ኢና ከይድና። ኣነ ንምብራቕ ገጸ ከይደ፣ ንሱ ንሰሜን ገጹ ከይዱ። ኮይዱ ከይዱ ግን ጓሶት ረኺቡ። ዓፋር ስለ ዝኾነ ዑስማን ሕጂ ቀልጢፎም ተቐቢሎሞ። ኣብቲ ናይ ዱብቲ ሓሊፍካ ነይሩ ማለት እዩ። ኣብኡ እቲ ጎልጎል፣ እቲ ናይ ሽኮር ኣብኡ እዩ እቲ ቦታ። ሕጂ ንዑስማን ስለ ዝረኸብዎ፣ ዑስማን ከኣ ከምዚኣ ኢሉ ሓደ ብጻየይ ኣብ ከምዚኣ ከይዱ ኣሎ። እቲ ሳልሳይና ብጻይና ከኣ ከምዚ ኢሉ ኣብኡ ተወጊኡ ሞይቱ ኣሎ ኣብኡ። ንዕኡ ክትቀብርዎ ኹም፣ ነዚ ሓወይ ከኣ ክትረኽብዎ፣ ክትደልይዎ ኹም ተባሂሉ ድለድለ ኮይኑ፣ ዳርጋ ክንደይ ወሲዱሎም? 24፣ 26 ሰዓት ይኸውን። ሓዲረ እየ ኣነ ኣብቲ በረኻ። ኩሎም ከምዚ ንሕና ገባር ናይ ሳሕል ንርእየካ ትብልዎ፣ ከምኡ ገይሮም ረኺቦም። ረኺቦም ኣእትዮምና። ካብኡ ኣብኡ ጸኒሕና ምስኦም ሓደ ሸሞንተ መዓልቲ ዝኸውን፣ ኣጻርዩ ተባሂሉ ኣብቲ ዒሳ ሓይታ ወያነ ኣትዮም ነይሮም። ደሓን ናብኦም ውሰዱና ኢልናዮም ከድና። ቅድም ብረት ሃቡና ኢልናዮም፣ ከከላሽና ሒዝና፣ ድሕሪኡ ማኪና ጌርና ንመንሽ ንዓሰብና መጺና። ሕጂ ኣብታ መገዲ ናይ ዓሊዳር ድብልዋ ምሽ ኣላ ሓንቲ ዓሊዳር ኣብኣ ጸኒሖም። ሕጂ በጡለን ሕጂ ኣብኣ ጸኒሑ፣ ድሕሪኡ ንሕና እሶም መልእኽቲ ገይሮም ናብ ውጩ ናብ በዓል ዘርኢት ማለት እዩ ኣብ ዓሰብ። ምስ ዑስማን ድብሎ ወዲ እዩ ዝመጽእ። ኣበይ? ኣብ ኤሊዳር እዩ። ኣዝዩ ሕማቕ እዩ ዘሎ ገጹን ህይወቱ ብጣዕሚ ካብ ዓቐን ንላዕሊ። ምኽንያቱ ንሓሙሽተ መዓልቲ ሽዱሽተ መዓልቲ ብኣጋር ከይዶም እዮም። ብጽምእን ብጥሜትን ኣዝዮም ተጠላቒዮም እዮም። እቲ ዑስማን ሓይሽ ከማን ምስ ኣካላዊ ጥንካሬ እዩ ከይደ ረኺበዮ። መቸም እቲ ክንገብሮ ንኽእል ቀዳማይ ረድኤት ኩሉ ጌርናሉ። ክርሸንኦም ወዲአን እዮም። ካብ ምርሻን እዮም ወፂኦም። መጨረሻ ቦርደር ናይ ጅቡቲ ከዓ እቲ ሓደጋ ዘጋጥሞም ዘሎ። ካብ ቦርደር ናይ ጅቡቲ እዮም ከዓ ዝመፁ ዘለዉ ንሶም ሕሰቡ። ካብ ቦርደር ናይ ጅቡቲ ንኤሊዳር ክትመፅእ ብእግርኻ ወሲኡ ብጣዕሚ ከቢድ እዩ። ኣዝዩ እሞ ከዓ ወርሒ 5 እሞ ከዓ ትፈልጦ መሬት ዘይብልካ፣ ማይ የለ፣ እኽሊ የለ። መቸም ሰጊሮሞ መፂኦም። ንወዲ ኢታይ ነጊርና። ቅልጡፍ መኪና ሰደልካ ኣለኹ፣ ብቕልጡፍ ናባይ ስደዶ ኢሉ። በቃ፣ እዚኣ ጌርና ፍርቂ ለይቲ እናገለ ኣቲና ኣብኡ ወሰድና። ሕጂ ሓንቲ ኣብዚኣ ናይ ወዲ ኢታይ ክገልጻ ዝደሊ ነገር ኣላ። ወዲ ኢታይ ሳሙኤል ተታሒዙ ምስ በልዎ፣ ወይ ብኣካሉ ወይ ብሬሳ ኣምጽዎ ኢልዎም። ቤሉል ጸላኢ ብገምገም ባሕሪ ገይሩ ሓሊፉ በዓል ዶክተር ሳሙኤል ተማረኹሉ ማለት እዩ። ኣብዚኣ ናይ ዶክተር ሳሙኤል ምብራህ እቲ ገምጋም ናህና ናይ ልዕለና ነበረ ጸላኢ ብውሑድ ሓሊፉ ዘሎ ዝብል ገምጋም ነይሩ። ደሓር ካብቶም ተመዲበ ዝኸይድ ናብኡ ዝኸይድ ኣነ እየ ማለት እዩ። ጸላኢ ምስ ተናኸፍናዮ ልዕሊ ዓቕምና ኮይኑ ዋላ ሓንቲ ርክብ የለን፣ ምስ ብርጌድ ርክብ የለን፣ ምስ ክፍለ ሰራዊት ርክብ የለን፣ ምስ ገለ ርክብ የለን። ምክንያቱ በቃ ገረብ ንገረብ ክሓዝ ኮይና ዓርኮኳይ ንዓርኮኳይ ምሓዝ ኮይና ማለት እዩ። ወዲታይ ከ እንታይ ዘሎ ሳሙኤል ወይ ብሬስኡ ወይ ድማ ብኣካሉ ክመጽእ ኣለዎ። ትእዛዝ ሳይ ቆሪጽኩም ባሕሪ ኸኣ ኣምስሑና እያ ነይራ እቲኣ መጀመርታ። ባሕሪ ክንቆርጾ ፈትና ኣለዎ፣ ንሕና ተቆሪጽና። ምሸት ሓጺር መልእኽቲ ሂበ ረዳት ምስ በልና ረዳት ታንክታት መጻና። ኣሃታት ክልተ ኣሃታት፣ ኣሃታት ክበሃል ከሎ ሓይሊ ክትብላ ከለኻ ሽዑ 30 ተኾይና ብዙሕቲ እያ። በቲ ሽዑ ነበረት እዋን ማለት እዩ። እዚአን መጽየን ገፋጊፍና ጸላኢ ንመልሶ ንድሕሪት ማለት እዩ። ወገን እቲ ሕጂ ኣሃዱ ስለ ዘይነበሮ ብቅድመ ግንባር ምስ 17 ክፍለ ጦር እናተዋግአ እንከሎ ገለ ጋንታታት ካብ ድፋዕ ብምውጻእ ነቲ ዝሰለኸ ጸላኢ ኣብ ምድላይ ተዋፈሩ። መሬት ምስ በርሀ 17 ክፍለ ጦር ዘፍ ኢሉ ንቦትኡ ተመሊሱ። ምስቲ ዝሰለኸ ናይ 22 ክፍለ ጦር ግን ጠርባሽ ውግእ ክካየድ ኣርፊዱ። ኣብ መወዳእታ ድማ ወገን ዘድሊ ምቅርራብ ክገብር ድሕሪ ምውዓል ኣጋ ምሸት ሰዓት 15 ባዶ ባዶ መጥቃዕቲ ፈኒሉ። እንተኾነ ጸላኢ ሓደ ብርጌድ ብምውሳኽ ነቲ መምለሲኡ መስመር መንገዲ ውሕስነት ገይሩሉ ስለ ዝነበረ ብተወሳኺ ጽዑቕ ደብዳባት ነፈርትን ሄሊኮፕተራትን ተጠቒሙ ኣብቲ ሰጣሕ ጎላጉል እኹል ጉልባብ ስለ ዝገበረሉ ብዘይ ክሳራ ናብ መበገሲ ቦትኡ ክምለስ ክኢሉ። ኣብ ከባቢ በራ ሓንሶሊ ጸላኢ ስለ ዘሎ ሓንቲ ጋንታ ከይዳ ኣብኡ ትረጋግጽ ይበሃል። ሕራይ ኣነ ሓንቲ ጋንታ ሒዘ ብምሸት ንብገስ። ካብ ቦይሉ ናይ 200 ኪሎ ሜትር ኪድ ምስ በልና ፈንጂ ወቕዓና። ፈንጂ እታ ኦራል ሒዝናያ ነበርና ብቅድሚት ትውቃዕ ብሸነኽ ኣውቲስታ ዋላ ሓንቲ ሰብ ኣይተወቕዓና። እታ ኣውቲስታ ድኾን እዩ ከምዚ ናይ ነዝነዝና ናይ ሕቆ ሽዑ ጸገም ገይሩሉ እምበሪ ሕጂ ኣብታ ተወቕዓና ኣላ ኣብኣ ንሓድር። ንጎ ተሲእና ካብኣ ተፍቲሽ ንጅምር 25 ፈንጂ ነውፅእ። ካብኡ 10 ኪሎ ሜትር ምስ ከድና ድማ 25 ፈንጂ ነውፅእ። ስጋዕ ባራ ዓሰሊ ንኣቱ 120 ነተጉ ኣውፂእና። ፀረ መንኪና ፀላኢ ድገደፎ እዩ። ባራ ዓሰሊ ተኣተና ፀላኢ ይብላ ገለ ይብላ በይና ተዓዲ ትሰርሓና። እንደገና ንቦይሉል ገፅና ንመለስ እሞ ቦይሉል ከይኣተና፣ ዓዲ ዋሮ ትበሃል ዓዲ ኣላ። ካብ ቦይሉል ውፅእ ኢልካ እቲ ዓዲ እውን ብዙሕ ሰብ ዘለዎ ኣይኮነን። ኣብኣ ንቕመጥ ሓደ ሰሙን ነዕርፍ። እንደገና ካልእ ሓበሬታ ምፅእ። ኣብ ንዋዲ ከነጥቅዕ ከለና ሲ ብሩባ ዋዲ ብዋዲ ገይሩ ንባራ ዓሰሉ ገፁ ዝፈስስ ሩባ ኣሎ፣ ዓብዪ ሩባ። ብኡ ገይራ ታንክታት፣ ሓንቲ ታንክ ከማን ኣይትበሃልን እያ። ብኡ ገይረን ንባራ ዓሰሉ ዝኣተዋ ታንክታት ናብኡ ኢለን ምስ ከዳ ሲ ህጉም ኣጋጢምወን ኣብ በረኻ ወተሃደራትን ታንክን ኣለዉ ይበሃል። እዚ ሓበሬታ እዚ በዓል ወዲኢታ ይበፅሕ ከም ዘሎ ነዚ ፈትሾ ክንደይ ሰዓት ይወስድ? 4 ሰዓት ይብሉና። እቶም ደቂ ዓዲ ተሓተትና ድማ 5 ሰዓት ይወስድ። ንሓንቲ ወሰደ ይሰድ ኣግማል ካብቲ ዓዲ ጠሊብና ድመርሑ ደቂ ዓፋር እውን ረኺብና ናብታ ቦታ ንኸይድ። ሓደ 5 ሰዓት ተጓዒዝና 3 ሰዓት ምስ ከድና 12 ወተሃደራት ኣብ ሓንቲ ገረብ መይቶም ጸንሑና። እሞ ሓቂ ኣሎ ማለት እዩ እዚ ዝብልዎ ዘለዉ ኢልና ከይድና ኣብታ ሩባ ግን በፂሕና። ኣብኣ ምስ በፃሕና ተኸድና ሰብ የለ ገለ የለ፣ ታንክ ግን ኣብኡ ጸኒሓ። ማይ ዘለዋ ቦታ ህጉም ኮይኑ መሕለፊ ደይብላ ኣማራፂ ደይብላ ስለ ዝኾነ እታ ታንክ ኣብኡ ጠጠው ኢላ ከቢድ ብረታ ርሽራሻ ገለ መሊኣ ሒዛ ሓዳስ ታንኪ ንዓኣ ርኢና። ካልእ ግን የማን ጸጋም ፈቲሽና ዝኾነ ሓበሬታ በጀካ እዞም 12 ወተሃደራት እሶም እዮም ምስኣ ከተወጊሾም። ካብኣ ካብታ ሩባ ምስ ከዱ ናይ 2 ሰዓት ምስ ከዱ ድማ ኮብለዲሰሎ ጥቂዕዎም መይቶም። ካልእ ዝኾነ ሓበሬታ ኣይረኸብና። ነዚ ረጋጊፅና ድማ መሊሽና ሓደ ሳልስቲ ዕሪፍና ንቦታና ተመሊሽና። ኣብ ዕለት 9 ሰሊኹ ዝኣተወ ነይሩ ጸላኢ። ማይ ጨው ባሕሪ ሰጊሩ በቲ ገምገም ባሕሪ ገይሩ ሽዑ ንዑ ጸረ መጥቃዕቲ እናተገብረ ከሎ፣ ከም መራሕቲ ታንኪ ኮይና ኢና ተመዲብና። ካብኣ ናይ 100 ሜትሮ ምስ ከድና፣ መውጋእቲ ተጋጥመኒ ማለት እዩ። ታንክታት ነይረን ሲ፣ እተን ናህና ታንኪ ሕጂ ዘርኡ በርሀ ብዚኣ ኹን ኢለ፣ ዘርኡ በርሀ ዝበሃል ኣባልና ማለት እዩ፣ ኣሎ ብሂወት ሕጂ እውን ኣብ እታ ሓንቲ ታንኪ፣ ኣነ ኸኣ በታ ሓንቲ ክኸውን። ሕጂ ንዘርኡ ምእታው ከሊኦሞ፣ ዋ፣ ደበሳይ ምእታው ከሊኦም እዩ ዝብለኒ። ምኽንያቱ መምርሒ ኸኣ ተዋሂብና። እቲ ከምኡ ሓደጋታት ምስ በዝሐሲ ድሕሪ ኣውቲስታ፣ እቲ ነፍሲ ወከፍ ክመርሕ ዝኸደ ኣባል ወተሃደራዊ ሃንደሳ ድሕሪ ኣውቲስታ ትገብርዎ፣ ኣብ ውሽጢ ዝኣቱ ገለ ነገር ምስ ኮነ ኸኣ ካብኡ ወጺኡ ተፍትሽ የካይድ ተባሂሉ መምርሒ ተዋሂብና ነይሩ። ነዚኣ ምእታው ምስ ከልእዎ ንዓይ ይነግረኒ። ዋ፣ እሞ ድሕር በዚኣ ዘይተእትዎ ኮንኩም ከመይ ገይሩ ክሳይ ከብል? ከም ጀሪካን ብድሕሪት ትሮት እንዳገበርኩምና ገለ ኢለ ኣነ ከማን ሽዑ ተዛሪበ። ሽዑ ነቲ መድፍዓጂ ወጺኡ ንዕኡ ከእትዎ ከሎ ዓርኮብኮባ እዩ በዚ። ኣብኡ ተሓቢኡ ጸኒሑ ኣርቢጂ ገይሩ ማሕ ኣብላ ነታ ታንኪ ንዘርኡ እንዳቐበልክዎ ከሎ ካላሽኑ ክድይብ ናብታ ታንኪ እሱ ክሳዱ ህረም፣ ኣነ ምሕኹልተይ ህረም። ሕጂ እታ ማህረምቲ ቀላል እያ። እታ ዝኸፍአት ግን እንታይ ነይራ? እታ ቡምባ F1 ናተይሲ ልክዕ ከምዚ ገይራ ምሻላ እታ መርፍእ ንዓኣ ሃሪማ፣ እታ መርፍእ ንታሕቲ ገጻ ኣብ ክንዲ ቀጥታ ትወርድ፣ ነታ ኢማና እኳ ትረኽባ ዘላ፣ ከምዚ ኮነ ኢልካ ተብላ ዘላ። እታ መርፍእ ስሒታ ሕጂ ናብዚ ክሳይ ተብል። እታ ቡምባ ኣብ ክልተ ትምቀል ማለት እዩ። ዳሕራይ ክሕኩምኒ ከለዉ ምስ ረኣይዋ፣ "ኣውጻያ፣ ኣውጻያ፣ ርሓቐልና፣ ርሓቐልና" ገለ ኢሎም ንበዓል ወዲ ኸቢረ። እታ ቡምባ ብእምኒ ሰኪዐ። 17 ክፍለ ጦር ናብ ዕለት 4 ወርሒ 5 1991 ዘውግሐ እውን ሙሉእ ለይቲ ክፍትን ሓዲሩ ውጽኢት ኣየምጸን። ብድሕሪ እዚ 17 ክፍለ ጦር ስለ ዝተዳኸመ ቦትኡ ማለት መከላኸሊ መስመሩ ብ21 ክፍለ ጦር ተኪኡ። ንዕኡ ንድሕሪት ኣውጺእዎ፣ 17 ክፍለ ጦር ኣብ ድሕሪት ወጺኡ ካብ 2 ክሳብ 3 መዓልቲ ከም ዘዕርፍ ድሕሪ ምግባር፣ ከምኡ እውን ኣብ ውግእ ናይ ዝነበሮ ድኽመታት ገምጋም ድሕሪ ምክያድ ናይ ሞራል መተባብዒ ሰሚናር ተገይሩሉ፣ እንደገና ካብ ዕለት 8 ክሳብ ዕለት 9 ወርሒ 4 1991 ንክልተ መዓልታት ብተኸታታሊ መጥቃዕቲ ኣካይዱ፣ ዘፍረዮ ግን ኣይነበረን። ጸላኢ ኣብ መወዳእታ ኩሎም ኣሃዱታቱ ከቢድ ክሳራ ወሪድዎም ስለ ዝተዳኸሙ፣ ውጽኢት ከምጽእ ከም ዘይክእል እውን ስለ ዝገምገመ፣ ካልእ ሓድሽ ሓይሊ ክመጾ ብምጽባይ መጥቃዕቱ ደው ኣቢሉ ኣብ ምክልኻል ኣትዩ። ብኣጠቓላሊ፣ ጅግና ህዝባዊ ሰራዊት ሓርነት ኤርትራ ብዕለት 6 ወርሒ 4 1991 በይሉል ምስ ተቖጻጸረ፣ ጸላኢ ካብ በይሉል ንደቡባዊ ምብራቕ ኣብ ዝርከብ ገዛኢ ቦታታት መከላኸሊ ዕርድታት ሰሪሑ ኣብ ምቹእ ቦታ ስለ ዝዓረደ፣ ወገን ድማ ካልእ ኣማራጺ ስለ ዘይነበሮ፣ ንበይሉል ንድሕሪኡ ገይሩ ኣብ ሰጣሕ ጎላጉል መከላኸሊ መስመር መስሪቱ። በቲ ሓደ ነዚ ገዛኢ ቦታታት ምቁጽጻር ናብ ወደብ ዓሰብ ንምግስጋስን፣ በቲ ካልእ ድማ ጸላኢ ንወገን ካብዚ ከባቢ ንምርሓቕን ንምድምሳስን ኣብ ዘካይዶ ዝነበረ ናይ ሞትን ሕየትን ውግእ ንምክልኻል፣ ኣብዚ ግንባር እዚ ንኣስታት ሓደ ወርሕን ሰለስተ ሰሙንን ካብ ዕለት 9 ወርሒ 4 1991 ክሳብ ዕለት 25 ወርሒ 5 1991 መሪር ምርብራባት ተኻይዱ። ኣብቲ ምርብራብ ናይ ቤሉል ከለና ከኣኒ፣ እቶም ክልተ ማእከልነት በጦለኒ፣ ወዲ ሸቃን ተስፋልደት ርታኮን፣ እዚኦም ክልቲኦም ድፋዕ እናኾለሉ ከለዉ ናብ ሰራዊት ክበጽሑ ኢሎም እናኸዱ ከለዉ፣ ካብ መጀመርታ ክብገሱ ከለዉ ተኸታቲለንኦም፣ ኣብቲ ጥቓ ድፋዕ ክበጽሑ ከለዉ ብደብዳብ ገይረን ብሓንቲ ቡምባ ናይ ሞርታር ክልቲኦም ከኣ ኣብኣ ተሰዊኦም። ኣብታ ቦጦሎኒ ናተይ ሓሙሽተ ማእከልነት ሓይሊ ምሳይ ተበጊሶም ንደንከር፣ ክልተ ሓይልን ጋንታን ኢና ተበጊስና። ሓሙሽተ ማእከልነት ሓይሊ። ካብዞም ሓሙሽተ ማእከልነት ሓይሊ እቶም ክልተ ተሰዊኦም። ሓደ መሓሪ ገብረንጉስ ፈርም ንብሎ ኣብ ውግእ ናይ ዋርዴ ዝተሰውአ እዩ። ካልኣይ ዓብደራሕማን ኑርሕሴን ኣብ ውግእ ናይ ቤሉል ንጸላኢ እናሰዓብናዮ ዝተሰውአ እዩ። እቶም ክልተ ኸኣ ተወጊኦም። ስለዚ እዞም ማእኸልነት ሓይሊ እዚኦም ከኣ ኣዝዩ ተራ ዝነበሮም፣ ልዑል ኣበርክቶ ዝነበሮም፣ ናይ መካናይዝ ኣሃዱ ሞያ ኣራቒቖም ዝፈልጡ፣ ኣዝዮም ተራ ዝነበሮም ሓለፍቲ እዮም ነይሮም። ስለዚ በዚ ኣጋጣሚ እዚ ኸኣ ብኽብሪ ክዝክሮም እደሊ ማለት እዩ። ብዙሓት ስዉኣት ነይሮም እዮም። እቶም ዘዕበዩ ኸኣ ግን፣ ዋላ ንኹሉ ሰብ እኳ ክትጠቕሶ ተዘይከኣልካ፣ እቶም ዘዕበዩ ኸኣ ግን፣ ካብኡ ኸኣ ሙሉእ ህይወተይ ዘይርስዖ ሰብ፣ ኣብ መጓዓዝያ ከሎ ምስ ኣቦይ እዩ ነይሩ፣ ዓብደራሕማን ዝበሃል። በቃ ኣቦይ ተዓገሲ፣ ኣቦይ እዩ፣ ንዓኻ ኣይኮነን ኣቦኻ እንዳበለ እዩ ዘዕለኒ። ደሓር ከም ኩሎም ኣውቲስታ ተሳሒቡ ታንከኛ ምስ ኮነ ኸኣ ብሓንቲ ኣሃዱ በጺሓትና። ነዚ ኩሉ ጅግንነት ፈጺሙ። ዓብዱራሕማን ብጣዕሚ ውፉይ ጅግና እዩ። ብጣዕሚ እዩ ማለትሲ ንፉዕ ሰብ እዩ። ኣብ ታንከኛ ኸኣ ፍሉጥ ሰብ። ነዚ ኩሉ ኩነታት ሓሊፉ ኣብታ ጫፍ ናይ ቤሉል ክንበጽሕ ከለና፣ ምስተን ስፓርታኪያ ዝበልናዮ ዓንተወይ፣ ኣብኣ ብኣርቢጂ ገይረን ክሃርማ ኣብ ኮኮባይ ጸኒሐን ነታ ታንኪ። ኣጋጣሚ እሱ ከምዛ ናተይ ዝበልኩኻ ካብኣ ወጺኡ ስለ ዝጸንሐ ተሰሊዑ እዩ ዝህረም። ኣብኣ ይስዋእ ማለት እዩ። ሕጂ እቲ ኩሉ ግዜስ፣ ገለ ሰብሲ ትዝታ ይገድፈልካ እንድዩ። ኣብ ጢዖሲ፣ ከምዚ ባምቡላ መጻወቲ ናይ ቆልዑ ንረክብ እሞ፣ ዋይ እዚኣስ ንኤልሳ ጓለይ ዶ ክሕዘላ ኢልኒ። ሕጂ ኤልሳ ከኣኒ፣ ኤልሳ ወልደኣብ ትበሃል ከኣ ስውእቲ ታንከኛ ኦፕሬተር ዝነበረት ኣብ ባረንቱ ዝተሰውአት እያ። ብኣ ይውፅኢላ ነታ ጓል። ሽዑ ምስ ተሰውአስ እዚኣ እያ ተራእያኒ ማለትሲ፣ እታ ባምቡላስ ኣበይ ኮን ገይርዋ ኸውን? ወይ ኤልሳስ ከመይ ረኺባታ ተትኸውን? እታ ክስታይስ እንታይ ምበለ? ገለ ኢልካሲ ትሓስቦ ማለት እዩ። ሕጂ እቲ ናይ ዓብዱራሕማን ብስለት እንድዩ። ኤልሳ፣ ኣዲኣ ሳዕድያ ኢብራሂም ናይ ዓፋር ናይ ድምፂ ሓፋሽ ትዛረብ ዝነበረት እያ። ድምፂ ሓፋሽ እያ፣ ኣባል ድምፂ ሓፋሽ እያ። ሕጂ፣ ሓንቲ ጓል እያ ካብኣ ወሊዳ፣ ኤልሳ ትበሃል። ኤልሳ ዓብዱራሕማን ማለት እዩ። እታ ቆልዓ ዓብያ ስጋብ መርዓን ደርዓን ኣብፂሓታ ነይራ። ዓብዱራሕማን ኤልሳ ትበሃል። ብሽም ስውእቲ ዘውፅኣ ጓሉ እውን ገዲፍልና እዩ ማለት እዩ። መሓሪ ገብረ ንጉስ ፈርም ኣብኣ መስዋእቲ ኣጋጢማቶ ማለት እዩ፣ ኣብ ከባቢ ዋደ። ወይኒ፣ ኣባልና እያ፣ ታንከኛ እያ ሰበይቱ። ኣብ ባፅዕ መፅያቶ ነይራ። ሕጂ ባፅዕ መፅያቶ ነይራ፣ ሽዑ ጥንሲ ሒዛ ነይራ ማለት እዩ። ሕጂ እንታይ ኢልዋ መስለካ? እዋ፣ ወይኒ፣ ኣነ ኣብ ዝቕፅል ውግእ ክህሉ ክእል ዘይክህሉ ክእል፣ እዚ ኣብ ከብድኺ ዘሎ ናፅላ ግን እንድሕር ወዲ ኮይኑ ፈንቅል በልዮ። ኣብ ፈንቅል ጅግንነት ስለ ዝሰራሕና። እንድሕር ጓል ኮይና ግን ዝመረፅክያ ሽም ኣውፅላ ኢልዋ። ደንከል እናኸድና ከለና እቲ ቆልዓ ፈንቅል ክውለድን ወዲ ኮይኑስ ፈንቅል ተባሂሉ ሽሙ ክውለድን መሓሪ ገብረ ንጉስ ፈርም ክስዋእን ናይ መዓልታት ሕቶ ሓደ ኮይኑ እቲ ተሰዊኡ ፈንቅል ገዲፍልና ከዓ ከይዱ እሱ ማለት እዩ። ኣብቲ ውግእ እንታይ ንጥቀም ነርና? ክልተ መራሕቲ ሓይሊ ተልዮም፣ እቲ ሓደ ተርፍ። ኣብ ቦጦሎኒ እኳ ኣነ በይነ እየ ነይረ፣ ኣይነበረን ካልኣይ። እቲ ሓደ ተትርፎ፣ እቲ ሓደ ዋጋእ። እቲ ሓደ እንድሕር ኣሎ፣ እቲ ሓደ ቅጽል፣ እቲ ሓደ የዕርፍ። ከምዚ ኣለና ንዋጋእ። ኣጋጣሚ፣ እታ ቀዳመይቲ መዓልቲ ውግእ ዝወፈርና ኣላ፣ ክልተ መራሕቲ ሓይሊ ብሓንሳእ ተሰዊኦም ናተይ። ሓንቲ ንእሽቶ ኩጀት። ሞርታራት ሓደ ክልተ ደርብየን፣ ክልቲኦም ብሓንቲ ቡምባ ተሰዊኦም፣ ክልተ መራሕቲ ሓይሊ። ሰለስተ ኣካላት ዝኾኑ ኣዘዝቲ ምሩጻት፣ ኣዘዝቲ ሓይሊ ምሩጻት፣ ብጾት ኣብ ባዶ ሸውዓተ ካልኣይቲ ቦጦሎኒ ኣዘዝቲ ሓይሊ እየ ክገልጽ። ኣብዚ ጉዳይ እዚ ኸኣ ኣነ ኦፕሬተር ናይ ሓይሊ እየ ነይረ ኣብዚ ሰዓት እዚ። እዛ ሰዓት እዚኣ ኸኣ ዕለት 15 ወርሒ 4 ከባቢ ሰዓት 8 ትኸውን፣ ፍጻመ ናይ ሳልሰይቲ ሓይሊ ፍጻመ ማለት ሃፍታይ ማለት እዩ። ፍጻመ ናይ ሳልሳይቲ ሓይሊ ኣዛዚ ሓይሊ ዝነበረ፣ ኣፍንጫ ዓተር ከኣ ናይታ ካልኣይቲ ሓይሊ ኣዛዚ ሓይሊ ዝነበረ፣ ምስኡ ኮሚሽነር ከኣ ፍጹም ዝብሎ ወያነ ምሸት ተቐያይሮም ፍጻመ፣ ወያነ ብድሕሪት እዩ ነይሩ። ኣነ ምስ ኣዛዚ ሓይሊ ኣፍንጫ ዓተር ምስ ኣተኹ ብቐጥታ ናብታ ኲናት ፍጻመ ከኣ ነታ ሓንቲ ሓይሊ ሒዙ ኣብ ሓንቲ ኩጀት ኣብታ እግሪ እንዳ ኣውቶቡስ ተራኺብና። ብሓንሳብ ስለ ዝነበራ ክልተ ሓይሊ ብሬድዮ ካይተራኸባ ድምጸይ ምስ ሰምዐ ፍጻመ፣ "ወዲ ቀሺ፣ ኣቤት፣ ኣፍንጫ ዓተር ኣሎ ዶ ምሳኻ?" "እወ።" ንኣፍንጫ ዓተር ንክልቲኦም ኣራኽብ ከብሎም ኣብ መንጎኦም ሞርታር፣ ከም ኣጋጣሚ ሞርታር ስለ ዝዓለበት፣ ንፍጻመ ብዘይ ክስታይ ኣብኣ ከሎ ይስዋኣና ፍጻመ። ፍጻመ ምስ ተሰዋኣና፣ ኣፍንጫ ዓተር ከኣ ምስኡ ከኣ ይህረም። ንኣፍንጫ ዓተር ክሕከም ኣይከኣለን። ኣብዚ ሰዓት እዚ ዋላ ሓንቲ ክግበር ኣይከኣለን። በሉ ቀልጥፉ ሰብ ባሬላ ምስ ተባህሉ፣ ባሬላ ሒዛ ምስ መጸት፣ እታ ባሬላ ክሳብ እታ ጥቓ እንዳ ቦጦሎኒ ክሳብ ዝበጽሕ፣ እታ ባሬላ ደም መሊኡ ኣብታ ናይ ጥቓ እንዳ ቦጦሎኒ ኣብኣ ይብጽሕ። ኣብኣ ምስ በጽሐ፣ ኣብኣ ምስ ተሰዋኣና፣ እዞም ሰባት እዚኣቶም ኣዘዝትና፣ ብሉጻት ኣዘዝቲ እዮም። ዋላ እኳ ከም ብጾትና ደኣ ይኹኑ እምበር፣ ከም ኣቦን ከም ውሉድን እየ ኣነ ምስኦም። ንዓይ ኣቦታተይ እዮም። በቃ እዞም ሰባት እዚኣቶምሲ ናብቲ ዝብጻሕ ንኽጋደል ዝገበሩኒ፣ ገድሊ ከመይ ከም ምዃኑ ዝመሃሩኒ እዞም ሰባት እዚኣቶም። ብድሕሪኡ ኸኣ እዚኦም ሕድሪ ሓሊፎም ፍጹም ከኣ ነታ ናይ ኣፍንጫ ዓተር ዝነበረት ተረኪብዋ ወያነ። ወያነ ምስ ተረከባ ኸኣ ሓደ ሓሙሽተ መዓልቲ፣ ሽዱሽተ መዓልቲ ንድሕሪት ምስ ተመለስና፣ እዚ ቆልዓ እዚ እስከ በጃኻትኩም፣ እቲ ናተይ ለቢሰዮ ዝነበርኩ ብምሉኡ እቲ ክዳን ብደም ጨቂ ስለ ዝነበረ፣ ናብ ቆርበት ምስ ተቐየረ፣ እዚ ቆልዓ እዚ ክሕጸብ ኣለዎ ንቕድሚት። ብናይ ኣፍንጫ ዓተር ሕጂ ብዞም ክልቲኦም ኣቦታቱ፣ ካልእ ካይስምዖ ዝብል ኣረኣእያ ሒዙ እዩ። ኣነ ግን ኣይገብርን እየ ስለ ዝበልክዎም፣ ንቕድሚት ምስ ኣተና፣ ሽዑ ምሸት እቲ ኲናት ከኣ ተጀሚሩ፣ ንውሽጢ ኣቲና። ንውሽጢ ምስ ኣተና፣ ሰዓት ልክዕ ከምዛ ናይ ክልቲኦም ናይ ፍጻመን ናይ ኣፍንጫ ዓተርን ሰዓታት ዝተሰውኡላ፣ ፍጹም ከኣ ነዛ ሰዓት እዚኣ፣ ወያነ ከኣ ነዛ ሰዓት እዚኣ እዩ ዝስዋኣና ዘሎ። ዳስና እኳ እንሆለ ተተኺሉ፣ ከም ቀደምካ ንዓባ ዓብለሉ። ቁምጣ ስረን ዕጥቅኻን ምስ ጋባለይ፣ ከማዕረጎ ጥራይ ወለል መለይ። ናፊቐካ እንዳኣለይ ከም መሰታ፣ ብሂገ ኸነዕልል ሕሉፍ ዛንታ። ክንበጽሖ እባ ብሓንሳብ ጽኑዕ ዕርዲ፣ ናፊቕሎ ደሃይና መጻወቲ። ንመስዋእቲ ቅድድም ከመይ ነይሩ፣ ጥሜት ቅያር ዕርቃን ክንጸውየሉ። ሓሳብ ንዓ። ሽዳ ዝልጋብ ሳእኑ በረኻ ዓዱ፣ ዓወት ንሓፋሽ ዝብል ኣብ ዓዝረመቱ፣ ወበዓል ናጽነት ፈጻሚ ሕድሩ። ትምህርቲ ቅያ ናትካ ሰረት ይዓንዲ፣ ቀጻሊ ቀንዴል ኮይኑ ብርሃን ዘዕቢ፣ እነኹ ይተኽለልካ ሓወልቲ ልቢ። ሓደ ካብ ዕላማታት ወፍሪ ውግእ ደንከል፣ ካልኣይ ኣብዮታዊ ሰራዊት ካብ ዓቕሙ ናብ ግንባር ዓሰብ ሰራዊት ከጉድል ከም ዝግደድ ምግባር እዩ ነይሩ። ብርግጽ ድማ እዚ ዕላማ ሸቶ ሃሪሙ። ስርዓት ደርግ ዓሰብ ልዕሊ ኩሉ ተገድሶ ስለ ዝነበረት፣ ካብ ካልኣይ ኣብዮታዊ ሰራዊት ንክፍለ ጦራት 17፣ 22፣ 21፣ ከምኡ እውን ክልተ ፍሉያት ኮማንዶ በርጌዳት ናብ ግንባር ዓሰብ ክልእኽ ከሎ፣ 14 ክፍለ ጦር ድማ ንኣምቦ ከድሕን ናብ ኢትዮጵያ ስለ ዝለኣኾ፣ ዓቕሚ ናይቲ ካብ ዝኾነ እዋን በሪኹ ዝነበረ ካልኣይ ኣብዮታዊ ሰራዊት ቁሩብ ተፋኺሱ ነይሩ። ካብ መጋቢት 6 ክሳብ ሚያዝያ 26 1991፣ ካብ ካልኣይ ኣብዮታዊ ሰራዊት ዝጎደለ ዓቕሚ 26,445 ኮይኑ፣ ንመተካእታ ናይዚኦም ተሓሲቡ ካብ ኣዲስ ኣበባ 7,595 ሓደሽቲ ሰራዊት እውን ብነፈርቲ ኣብ ጉንበት ኣስመራ ኣትዮም። እቲ ተሓወስ ምስ ኮነ ውግእ፣ ደሓር ንቕድሚት ገጽና እንዳኸድና ከለና፣ ኣብ መንጎ እቶም ውጉኣት ወዲ 3 ዓመት ቆልዓ ረኺብና። ሕጂ ብጣዕሚ ኢና ሰንቢድና። በቃ ነቲ ግስጋሰ ገዲፍና፣ ነቲ ቆልዓ ሒዝና ናብ ውሑስ ቦታ ወሲድናዮ። ኣብ ክፍልታት ከም ዝኸውን ጌርናዮ። ብድሕሪኡ ናበይ ኣቢሉ እንድዒ። እታ ኣዲኡ ግን ምስቶም ኣምሓሩ ክትሃድም ክትብል፣ ኣክንዲ ኮፍ ትብል ኣብቲ ቦታ ኣብ ጢዖ፣ ምስቶም ኣምሓሩ ክትሃድም ክትብል ኣብቲ ውግእ እያ ትህረም። ሕጂ እዚ ቆልዓ ኣዲኡ ዘላ መሲልዋ እዩ ሓቒፍዋ፣ ከምዚኣ ኢሉ ኮፍ ኢሉ ዘሎ ማለት እዩ።